እዚኣ ዓንቶ ይገሊጸልኩም ነይረ ግን እዚ ዓብዲ ሓውና እንታይ ኢሉ ሓቲቱ ኣሎ እዚ በዓል ሞቶር እንተዝስናዓሳ እንተዘይህሉ ነርቶ ዝኸውንሲ መን ቀዳማይ ምኸደ እብል ኣሎ ሕጂ ዝተውዕሉ እዛ ቦርድ እዚኣ ራይዋ እዛ ቦርድ እዚኣ መራይዋ እዛ ቦርድ እዚኣ እንታይ ትብል ዘላ እታ ጽርግያ እዚኣ ሓንቲ እያ ትብል ዘላ ኣስተውዕሉ ሕጂ እዚ በዓል ሞቶር ከምዛ ዓብዱ ዝበላ እዚ ስናዓሳ እንተዘይብሉ ኮይኑ ብሓፂሩ እዛ ቦርድ እዚ ኣብዛ ታሕቲ ዘላ የላን ማለት እዩ ሕጂ ስለምንታይ ክልተ ቦርድ እዚኣ ገይሮም ኣለዉ ክልተ ነገር እዮም ዝሕብሩካ ዘለዉ እዛ ብጫ ላዕለወይቲ ቀዳምነት ኣለዎ ነዚ በዓል ጻዕዳ መኪና ብለካ ኣሎ እታ ብታ ትሕቲኣ ዘላ ከዓ እዚኣ ትሪእዋ ዘለኹም ከዓ ንሱ ኣብዛ ግፍሕ ዝበለ ጸላም ስለ ዝውር ዘሎ እታ ጽርግያ ንዑ ሓንቲ እያ ይቕይር ኣይኮነን ዘሎ ሕጂ እዚ በዓል ሞቶር እንትስናዓሰ ዘይብሉ ኮይኑ እዚኣ ታሕቲ ወይቱ ቦርድ የላን ማለት እዩ ተሓን ከምኣ ትኹን ድየላ ትኹን እዛ ቦርድ እዛ ታሕቲ ወይቲ ድየላ ትኹን እዚ በዓል ሞቶር ከዓ እዛ ስናዓሳ ድየላ ትኹን ትኺሉ ዝኸይድ እንተሃልዩ እሞ ከዓ በዓል ጻዕዳ መኪና ናብ ዝገጹ ይዕጸፍ እንተሃልዩ ኦረዲ እዚ በዓል ሞቶር እንታይ ኣለዎ ማለት እዩ ደቃ ከምዛ ብጫ እዚኣ ኣለዎ ማለት እዩ ቀዳምነት ኣለዎ ሕጂ መስቀላዊ መገዲ ኮይኑ ኣሎ ብሓፂሩ እዚ ማለት እዩ ሕጂ ብቲ ሕጊ መስቀላዊ መገዲ ኮይኑ ኣሎ እዚ ቀዳምነት ኣለዎ ኣለካ ዝብል ቦርድ ኣለዎ እዚ ከዓ ከምኡ ኣለዎ ማለት እዩ እዚ ከዓ ስናዓሳ ኣለዎ ዝሃይታ እንዲ በዝ ዘሎ ከዓ ከምኡ ኣለዎ ማለት እዩ ስለዚ ሕጂ ኣስተውዕሉ እዚ በዓል ሞቶር እንተ ቀዳምነት ኣለካ ዝብል ቦርዲ ከምዛ ብጫ እንተልይዎ ኮይኑ ማለት እዩ ትኺሉ ዝኸይድ እንተሃልዩ ከምዚኣ ኢሉ እሞ ከዓ እዚ በዓል ጻዕዳ መኪና ንከምዚኣ ይዕፀፍ ከምዚኣ ኢሉ እንተልዩ እዚ በዓል ብጫ ካብዛ ዘለዋ ከምዚኣ ምስ ስናዓሳ እንተሃልዩ ኮይኑ ቀዳማይ ትኸይድ እዚ ትኸይድ ስለምንታይ ኩሉ ሻብ ክንቆፅር ከለና ካብታ 12 ሰዓት ምሻላ እታ ሰዓት ፋዱስ ሰዓት 1 እንዳበልና ኢና ክንቆፅር ዘለና ብሓፂሩ ቀዳማይ ነገር ትኺሉ ዝኸይድ ዘሎ እዚ ካልኣይካ ብየማን እዩ ዘሎ ትኽኢሉ ዝኸይድ ተሃልዩ ማለት እዩ ከምዚኣ ኢልካ ዝዕፅፍ ተልዩ ቀዳማይ በዓል ሞተር ኸይድ ድሕሪኡ እዚ በዓል ጻዕዳ ኸይድ ዳሕራይ ከዓ እዚ በዓል ብጫ ኸይድ ኣስተውዕሉ ካልእ ዝኾነ ዓይነት ኣብዚ ናይ ሕጊ ቦርድ እንተደይሃሉ ኮይኑ ዝኾነ እንተደይሃሉ ኩሉ እንተደይሃሉ ኮይኑ መን ቀዳማይ ዝኸይድ ኩሉ ሻብቲ ብየማን ዘሎ ኣብዚኣ ኹን ካብዛ ጻዕዳ መኪና እንተሃሊኻ ብየማንካ ዘሎ በዓል ብጫ እዩ ኣብዚ ብጫ ትኾንካ ከዓ ብየማንካ ዘሎ ከዓ በዓል ሞቶር እዩ ስለዚ እንተ ዝኾነ ናይ ሕጊ ቦርድ እንተደይሃሉ እዚ ከምዚኣ ጌርካ ትርኢ ማለት እዩ እዛ ጻዕዳ እንተሃሊኻ ነዚ ብጫ ትሕልፎ ኣብዛ ብጫ ተሊኻ ነዚ ቀይሕ ትሕልፎ ሕጂ እዚኣ መኪና ተላ ግን እዚ በዓል ሞቶር ነዚ ሕልፎ ማለት ኣይኮነን ኣስተውዕሉ ካብዚኣ ትቆፅር ካብዚኣ ፋዱስ 12 እዚ ብዚኣ ዘሎ ነዚ ሕልፎ ነዚ በዓል ጻዕዳ እዚ በዓል ጻዕዳ ነዚ ብጫ እዚ በዓል ብጫ ነዚ በዓል ቀይሕ ሽዑ ትወዲ ኣሎ ተረዲኣትኩም ክትከውን ተስፋ ገብር ዓብዲ ሓዊ ተረዲኣትካ ክትከውን ተስፋ ገብር ከምታ ዝበልካያ እዚ ትኺሉ ኸይድ እንተልዩ ቀዳምነት ኣለካ ዝብል ኣለዎ ኦረዲ ቦርድ ማለት እዩ ቀዳማይ እሱ ኸይድ ድሕሪኡ ዝኸይድ ድሕሪኡ ዝኸይድ ኣይሆፕ ተረዲኣትኩም ከውን ተስፋ ገብር ተደይ ተረዲእኩም ኮይኑ ኩሉ ሻብ ሕቶቱ